በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ መልእኽቲ እትከታተሉ ኣቦታት፣ ኣዴታት፣ ኣሕዋት ኩላኻትኩም ናይ ክርስቶስ ቤተሰብ ሰላም እግዚአብሔር በብዘለኹሞ ሰዓት በብትዝነብርዎ እግዚአብሔር ሰላሙ የብዛሓልኩም። እግዚአብሔር ሰላማዊ ኮይኑ ኣብ ዕድመና ምሕረቱ ስለ ዝበዝሐ ካብ ንሪኦን ዘይንሪኦን ሓልዩ ኣብዛ መዓልቲ እዚኣ ስለ ዘብፅሐና ንኣምላኽ ክብርን ምስጋናን ይኹኖ። ጾምና ጾም ድሕነት ጾም በረኸት ክገብረልና ከምቲ ንሱ ዝደልዮ ክኾነልና እግዚአብሔር ሰናይ ፍቓዱ ይኹን። እዚ እቲ ብተኸታታሊ እንመሃሮ መንፈሳዊ ነገርና ከለብመና ናብ ኣምላኽ ከቕርበና ይኽእል ኢልና ካብቲ መንፈሳዊ ሰብ መን እዩ፣ እንታይ እዩ ሓላፍነቱ፣ እንታይ ክገብር ዘለዎ ኢልና ዝጀመርናዮ ትምህርቲ ሎሚ ጎይታና ኢየሱስ ክርስቶስ ኩሉ ዝሓልየልና ምዃኑ እቲ መንፈሳዊ ሰብ ክፈልጥ ኣለዎ ኢልና ክንመሃር ኢና። ጎይታ ኣብዚ ጾምን ጸሎትን ኮይና በቲ ቤተ ክርስቲያን ዝኣዘዘትና ብዝሓለፈ ሰሙን ካብ ሰማይ ወሪዱ ክደልየና ከም ዝመፀ እዚ ሰሙን እዚ ከዓ ከምቲ እሱ ቅዱስ ዝኾነ ክንቅደስ ብዘይ ቅድስና ንኣምላኽ ዝሪኦ ከም ዘየለ ዝተውዒልና ክንፈልጥ ዝሰርዓቶ ሰሙን ኣለና። ኣብዚ ጾማት እዚ ጥራይ ደይኮነ ኣብ ዘመንና ሙሉእ ኩሉ ዝሓልየልና ጎይታ ከም መንፈሳውያን ሰባት ክንፈልጦ ዝግባአና እዩ። ምክንያቱ ኢየሱስ ክርስቶስ ሙሉእ ብሙሉእ ብዛዕባና ደሓን ዝሓልእ ደሓን ዝደሊ ኩሎም ፍጡራቱ መንግስቱ ክወርሱ ዘይበቅዕ ኣምላኽ እዩ። ኣብቲ ግብረ ሃዋርያት 10:8 እንታይ እዩ ዝብል ብዛዕባ ጎይታናን መድሓኒናን ኢየሱስ ክርስቶስ እቲ ኩሉ ዝሓሊ እቲ ኩሉ ጽቡቕ ዝገብር ኣምላኽ ምዃኑ ክገልጽ ከሎ እናዞረ ጽቡቕ ከም ዝገበረ ኢሉ እቲ ንባብ ነዊሕታት የድልየኒ እዚኣ ጥራሕ ስለ ዝኾነ እናዞረሲ ጽቡቕ ከም ዝገበረ ንስኹም ትፈልጡ ኢኹም እንዳበለ እቲ ንባብ ዝቕፅል እግዚኣብሔር ጎይታናን መድሓኒና ኢየሱስ ክርስቶስ ብጀካ ጽቡቕ ምግባር ካልእ ኣይፈልጥን። ስለዚ ሓደ መንፈሳዊ ሰብ ክፈልጦ ዝግብኦ ጎይቱ መራሒኡ እቲ ኣሚንዎ እቲ ተጸጊዕዎ እቲ ተሰሚይዎ ዘሎ ክርስቲያን ሰዓባይ ክርስቶስ እየ ኢሉ ከም መንፈሳዊ ሰብ ዝስዕብ ዘሎ ኣምላኹ ጽቡቕ ዝገብር ኣምላኽ ኢየሱስ ድማ ኣብ ገሊላ ኣብ ኩሉ ገሊላ ኢሉ ኣብ ቤት ጸሎት እናመሃረ ወንጌል መንግስቲ እውን እናሰበኸ ኩሉ ሕማም ኣብ ህዝቢ ዘሎ ኩሉ ደናሰ እናሐወየ ይዘውር ነበረ። ዘደንቕ ነገር ይበቃ እዚ ተግባር እዚ ዘለዎ ኣምላኽ ኣብ ኩሉ ዝኸዶ ኣብ ቤት ጸሎት ይኹን ወንጌል መንግስቲ ኣምላኽ ክወርሱ ኩሎም ሕሙማት ህዝቢ ክፍወሱ ኩሉ ድናሰ ክሓዊ ዝደሊ ኣምላኽ ንትሑታት ኣብቲ ማቴዎስ 4:23 ንትሑታት ብስራት ከበስር እግዚአብሔር ቀቢእኒ እሞ መንፈስ እግዚአብሔር ኣብ ልዕለዩ ንስውራት ልቢ ክዝንን ንምሩኻት ሓርነት ንእሱራት ከዓ ምፍታሕ ክእውጅ ለኣኸኒ። እዚ ቃል እግዚአብሔር ኣብ ኢሳያስ 61:1 እውን እዚ ኣዋጅ እዚ ክእውጅ ዝመፀ ጎይታ እዚ ፍትሒ እዚ ክንሰምዕ መንግስቱ ክንወርስ ዝደሊ ፍሉይ ኣምላኽ ከም ዘለና እንድሕር ዘይፈሊጥና ከም መንፈሳዊ ሰብ ከም መንፈሳውያን ሰባት ህይወትና ጉዕዞና ኩሉ ግዜ
እሱ ዝደልዮ ክንነብር ክንሽገር ንኽእል ኢና እዚ ከምዚ ክበሃል ከሎ ብዛዕባ ገዛእ ርእስና ክንሓስብ ከለና እቲ ጎይታና ብዛዕባ ገዛእ ርእሱ ኣይኮነን ዝግደስ ነይሩ ጎይታና ንሕና መንግስቱ ከመይ ንወርስ እዩ ብዚ ምድሪ እዚ መፂኡ ኣብነት ዘርአየና ቃል ኣምላኽ ተፃሒፉ እዩ ሉቃስ 9:58 ርእሱ ዘፅልለላ ቦታ ኸማን ኣይነበሮን ብዛዕባኡ ዘይኮነ ብዛዕባና ዝግደስ ኣምላኽ ድሕነትና ዘገድሶ ሓንቲ ቁሸት ሳምራዊ ዝበሃል ዓዲ ንዕኡ ክትነፅጎ ከላ ብዛዕባ ክብሩ እቶም ኣብታ ቁሸት ዘለው ስለ ዘይተቐበልዎስ ኣይተገደሰን እቶም ሃዋርያት ነቶም ሓዊ ካብ ሰማይ ወሪዱ ነዛ ዓዲ እዚኣ ክበልዓ ኣዝዝ ከምቶም ካልኦት ዝገበርዎ ክብልዎ ከለዉ ነው ኣይኮነን ስኻትኩም ካበይናይ መንፈስ ምዃንኩም ኣይፈለጥኩምን እዩ ዝብሎም ኣብዚ ሒዝናዮ ዘለና ሉቃስ ወዲ ሰብ ነፍሳት ክድሕኑ እምበር ክጠፍኡ ኣይመፀን ናይ መንፈስ ምዃንኩም ኣይትፈልጡን ኢኹም እናበለ ክገንሖም ከሎ ክቋየቖም ከሎ ኢና ነዘርኢ ኣብዚ ሉቃስ ምዕራፍ 9 ካብ 51 ክሳብ 56 ዘሎ እንታይ ኢና ክንርኢ ደሊና ጎይታና ኣምላኽና ፈጣሪና ኩሉ ዝሓሊ ኣምላኽ ንኩሉ ብማዕረ ዝጥምት ኣምላኽ ኣብ መስቀል እውን ከይተረፈ ኩሉ ዘተሓሳስቦ ነገር እንድሕር ነይሩ ድሕነት ሰባት ዋላ ነቶም ሰቕልዎ ዝነበሩ ይቕረ ምባሉ ብዛዕባ ከመይ ገይሮም መንግስቲ ኣምላኽ ይወርስዎ እዩ ዝሓስብ ነይሩ ኣብቲ ሉቃስ ምዕራፍ 23 ካብ 33 ክሳብ 43 ዘሎ ዛንታ ክንርኢ ንኽእል ኢና ብፍጹም ኩሉ ግዜ ድሕነት ሰባት ኣብ መስቀል ተሰቒሎም ከላግፁ ብዛዕባ ክብሩ ከምዚ ዝገበረ እንዲስ ከምዚ ትገብር ተኾንካ ከምዚ ግበር እዚ ዋላቶም ምስኡ ዝተሰቐሉ ድዮም ዋላቶም ሰቐልቲ ድዮም ዋላቶም ተዓዘብቲ ድዮም እዚ ክብሉ ከለዉ ኣብ ልቡ ኣብ ሓሳቡ ናይ ጎይታ ሓንቲ ነገር ጥራያ ነይራ እሳ ከዓ መንግስቱ ከመይ ይወርሱ ድሕነት ከመይ ይረኽቡ ምስ ኣምላኾም ከመይ ይዕረቑ ኣብዚ ዕሽነት ዝተመልኦ ኣብዛ ሓፃር ኣብዛ ምድሪ እዚኣ ፀንሑላ ከመይ ብቅድስና ነይሮም ነቲ ዝተዳለወሎም መንግስቲ ከመይ ይወርሱ ዝሓሊ ጎይታ ኣዴና ቅድስት ድንግል ማርያም ነቲ ወዲ መዝሙር ዝነበረ ቅዱስ ዮሃንስ እንዳሞተ ህይወቱ እንዳሓለፈ ከሎ ድሕነት ሰባት ህድኣት ሰባት ኩሉ ዘገድሶ ኣምላኽ ኩሉ ዝጥንቀቕ ናህና ደሓን ናህና ፅቡቕ ዝፈቱ ጎይታ ኣብቲ ወንጌል ዮሃንስ 19 ካብ 25 ክሳብ 28 ዘሎ ዛንታ እንተሪእናዮ ንቅዱስ ዮሃንስ ንወዲኻ ንቅድስቲ ድንግል ማርያም ንወድኺ ኢሉ ከመሓድር ከሎ ፅቡቕና ዝፈቱ ደሓና ዝፈቱ እግዚኣብሔር ጎይታና ኢየሱስ ክርስቶስ ከም ዘለና ሎሚ እንተዘይተረዲእና ጉዕዞ ህይወትና ኣመንቲ ምዃንና ዋላ ሓንቲ ትርጉም የብሉ ሎሚ ንሕና ብቐዳምነት ዘተሓሳስበና እንታይ ይኸውን ልክዕ ከም መንፈሳውያን ሰባት ብዛዕባ ገዛእ ርእስና ዲና ንሓስብ ዋሊስ ብዛዕባ ካልኦት ምድሓን ኢና ንሓስብ ብዛዕባ ጾም ኣለና ብዛዕባ ጾምን ጸሎትን ኣለና እንታይ ተሓስቡ እንታይ ንሓስብ ኣለና ኣመንቲ ሰዓብቲ ክርስቶስ እኮ ኢና ተኸተልቲ ክርስቶስ ኢና እኮ እሱ ዝመሰሎ ክንመስል ዝተፀዋዕና
ኣሰሩ ክንክልተል ማሕላ ጌርና ሽምና መፀዊዒ ዝኾነ ሓደ መንፈሳዊ ሰብ ክገብሮ ዝግብኦ እንታይ እዩ እንድሕር ኢልና ንጎይትኡ ክመስል ከምቲ እሱ መሓሪ ዝኾነ መሓርቲ ክንከውን ከምቲ እሱ ሞት ሓደ ዘይደሊ ሞት ሓደ ዘይንደሊ ክንከውን እቲ መንፈሳዊ ሰብ ካብ ገዛእ ርእሱ ወፂኡ ንኻልኦት ክሓሊ ብመንፈሳዊ መንገዲ ክድግፍ ካብ ማዕሙቕ ልቡ ዝነቐለ ኣገልግሎት ብዝለዓለ መንፈሳዊ መስዋእቲ ኣብ ጾሙን ጸሎቱን ክስውእ ናብ ዝለዓለ መንፈሳዊ ክበጽሕ ዝተጸዋዕና ኢና ገዛእ ርእስና ክንቀብጽ ንኻልኦት ንምጽንናዕ ናህና ድሌት መስዋእቲ ክንገብር ዝተጸዋዕና ህዝቢ ምዃንና ኣብዚ ጾምን ጸሎትን ዘለናዮ ከም መንፈሳውያን ሰባት እንተዘይተረዲእና ኣብ ህልኽ ኢና ንነብር ኣብ ግብረ መልሲ ኣብ ምምላስ ኢና ንነብር ኣብ ምፍልላይ ኢና ንነብር ኣብ ቂምታ ኢና ንነብር ኣብ ዕሽነት ኢና ኣምላኽ ግን እቲ ጎይታና ዝኾነ ኢየሱስ ክርስቶስ ሞት ሓደ ዘይደሊ ደሓና ዝደሊ ንዕኡ ክንመስል ይፀውዕና መንፈሳዊ ዕላማና ከነሳኽዕ ዳ እምበር ስጋዊ ዕላማና ከነተሳኽዕ ኣይኮነን ፀውዕና እቲ ንገብሮ እቲ ነርእዮ ተግባራት ኩሉ ደረጃ መንነትና እዩ ዝገልጽ ኣብ ዝለዓለ ደረጃ መንፈሳውነት ክንበጽሕ ንኩሉ ብዓይኒ ሓደ ክንርኢ ብዓይኒ ጎይታ ክንጥምት እቲ ናይ ዓለም ሽጣራት ናይ ዓለም ኣካይዳ እቲ ናይ ዓለም ኣካይዳ ተንኮላት ጻቕጥ ምዃን ኣምሰሉ ምዃን ኣይኮነን ጎይታ ዝደለየና እዚ ሰላም ክኸልኣና እዩ እዚ ንሰብ ሰላም እዩ ሰባት ብግርህነት ክንመላለስ ከለና ኣሰር ጎይታ ክንስዕብ ከለና ብዙሕ ክብሉ ይኽእሉ እዮም ዝተፀዋዕናዮ ፅዋዕ ግን ኣብነት እዚ ክንከውን ንኣብነት ንጉስ ኣካብ ነቲ ኣታኽልቲ ወይኒ ናቡተ ናይቲ እዝራኤላዊ በታ በዓልቲ ቤቱ ነበረት ንግስቲ ኢዛቤል ንሰብኣያ ብገበን ብዘይገበሮ ናቡተ ናይ ሓሶት መሰኻኽር ዕላማ ኣመንቲ ከተሳኽዕ ዝገበረቶ ኣብ ቀዳማይ ነገስት ምዕራፍ 21 ንረኽቦ ዛንታ ንግዚኡ በቲ ሻጥር በቲ ተንኮል በቲ ዝተኣልመ ገይሮም ግዝያዊ ዝኾነ ዕላማኦም ከየሳኽዑ ክልቲኦም ሰብኣይን ሰበይትን ከቢድ መቕጻዕቲ ቀዳማይ ነገስት ምዕራፍ 21 ካብ 1 ክሳብ 29 ዘሎ ዛንታ ንሪኦ ሻጥሮም ከይተሳኽዐ ዝተፀውዕዎ ፀዋዓ ንግስነት ዝተዋሃቦም ነቲ ህዝቢ ልኡኻት እግዚኣብሔር ኮይኖም ስስዐ ከየርኣዩ ክነብሩ ዝግብኦም ክዕምፁ ስልጣኖም ንረብሖኦም መጋበርያ ክገብርዎ ኢና ንርኢ ወላዴና ርብቃ ወዳ ካውበኡ ምእንቲ ክባረኽ ኢላ ንኢሳቅ ዝገበረቶ ንርኢ ኢና እግዚኣብሔር ዝደልየና ነገር እንታይ ነቲ ዕላማ መንፈሳዊ ከተሳኽዕ ኢላ ኣዴና ርብቃ እኳ ናይ ምትላል መንገዲ ክትጥቀም ከላ ኢና ኣብ ዘፍጥረት 27 ካብ 5 ክሳብ 29 ዘሎ ኣብ ክልቲኦም ሓደ ደቃ መንፈሳዊ ብዝመስል ንፅልእን ንምፍልላይን ዝኾነ ነገር ልክዕ እግዚኣብሔር ግን ከምዚ ኣይኮነ
ከም ሰብ ኣይኮነን። እዚኦም ኣብነት ነምጾም ዘለና ናይ ርብቃ ይኹን ናይ ኣክዓብ ይኹን ኣምላኽ ኣሰራርሕኡ ከምኡ ይኮነን። ሓደ ኣገልገልቲ ንተገልገልቶም ብብዙሕ መንገዲ ከኣል ይኽእል እዩ። ኣብ መንፈሳዊ ህይወቶም ብኸመይ ከም ዝዓብዩ ከየቕለቡ ንኣእምሮኦም ሓበሬታ ጥራይ ስብከት ጥራይ ትምህርቲ ጥራይ ብምሃብ ክዓብዩ ኢሎም ክሓስቡ ክእሉ እዮም። ብዛዕባ መንፈሳዊ ዘይኮነስ ብዛዕባ እቲ ዝህብዎም እዚኣ ግበር ከምዚኣ እያ በዚኣ ትኾን እዚኣ ጥራይ ክብሎም ጎይታና ኢየሱስ ክርስቶስ ግን እሱ ይኮነን ዝብል ዘሎ ኩሉ ሓልየልና በቲ ንሱ ዘርኣየና መንገዲ ክንከይድ ክብል ከሎ እቲ ቀዳምነት ክስራዕ ዘሎ ሓበሬታ ምሃብ ዘይኮነሲ መንፈሳዊ ነገር ኣብ መጽሓፍ ቅዱስ ዝርከብ ቃላት ንሰባት ብምሃብ ኣምላኽ ዘለዎ ሕንቀት ኣምላኽ ዘለዎ ዕቤት ኣምላኽ ዘለዎ መንነት ንሰባት ክንቦም ንኽእል ኢና። እቲ ቀንዲ ዘገድስ ዘሎ ግን እቲ መንፈሳዊ ህይወት ጎይታ ኣብዚ ክሪኦ ደልዩ ዘሎ መንፈሳውያን ሰባት እንተኾንኩም ንኩሉ ሰብ ብሓደ ዓይኒ ኢኹም ትጥምቱ፣ ንኩሉ ምሕረት ኢኹም ትገብሩ፣ ንኩሉ ብፅቡቅ ገጽ ኢኹም ትቕበሉ። መጽሓፍ ቅዱስና እንታይ ዝብል ኣቶም ጉቡዛት ጸሓፍቲ ፈሪሳውያን ካብ ጨና ኣዳም ካብ ሼላን ካብ ካመሩን ዕሽሩን ተውፁ እቲ ኣብ ሕጊ ዘሎ ኣውራ ነገር ፍርዲ ምሕረት እምነት ግና እተሓድጉ ኣለኹም ወይለኹም እዚ ምግባር እቲ እውን ዘይምሕዳግ ይግባእ ኢሉ ኣብ ማቴዎስ 23 ዘሎ ሓበሬታ ምሃብ ገለ ምግባር ጥራይ ከምዚ ኮ ይገብር የድሓን ዘይኮነስ ሓደ መንፈሳዊ ሰብ ክገብሮ ዝግብኦ ጎይታናን መድሓኒና ኢየሱስ ክርስቶስ ዘርአየና ኩሉ ኣብነት ዝኾነና እዚ ክንስዕብ ኢና ኣብ ዘመን ህይወትና ዝተፀዋዕና ገለ ነቲ ናይ ቤተ ክርስቲያን ናይ ኣምላኽ መንፈሳዊ ምልዋጥ ኣየገድሶም ናብዚ ዓይነት ኣተሓሳስባ እቲ ስጋዊ እቲ መደብ ትዕለታዊ ከመይ ይኸይድ ኣሎ ጥራይ እምበር ሰብ ከመይ ይንሳሕ ከመይ ናብ ቁርባን ይቅርብ ከመይ ህይወቱ የስተኻኽል ዘይገድስ መንገዲ ጥራይ እቲ ቀፅሪ ከመይ ሰብ ይመልእ ከመይ እቲ ቤተ ክርስቲያን ሙሉእ ኢሉ ጥራይ ዘገድስ እንድሕር ኮይኑ እዚ ኣገልግሎት ኣይኮነን። ኪነው ዝሓለፈ ሰብ ከመይ ገይሩ ምስ ጎይትኡ ይተዓረቕ ከመይ ገይሩ ናብቲ ኸረን ኣምላኽ ይድይብ ከመይ ገይሩ መንፈሳዊ ነገሩ ይዓቢ ጎይታ ናብቲ ናይ ከረን ስብከቱ ማቴዎስ 6:33 ቅድም መንግስቲ ኣምላኽን ጽድቅን ድለይ ቅድም ዘለዎ መንግስቲ ኣምላኽ ኩሉ ድማ ድሕሩ ዝመጽእ እዚ ኣብ ኩሉ ዘመናት ኣብ ቤተ ክርስቲያናት ዝርአ ከመይ ህንፃ ይዓቢ ከመይ እቲ ፕሮጀክት ህንፃ ከመይ እቲ ቤተ ክርስቲያን ይደምቕ ከመይ ዓቢ ምርኡይ ኮይኑ ቅርጹን ናይ ኣኼባ ውቃብኡን ይዓቢ እምበር ትድሕነት ሰባት ዘይረኸቡሉ ኣካይዳ ክንከይድ ኣይግባእን ኢሎም ፖፕ ሽኖዳ ኣብቲ መጽሓፉ እዚ ዘሕዝኖ ንኣምላኽ እዩ። ኣምላኽ ዘሐጉሶ ሰባት ከምቲ ህንፃ ክስለም ንደልዮ ዘለና ከምቲ ህንፃ ክዓቢ ንደልዮ ዘለና ሰባት ክዓብዩ ገለገለ ኢሎም ፖፕ ሽኖዳ ደቆም ብዩኒቨርሲቲ ክመሃሩ ዝዓበየ ዲግሪ ክሕዙ ዝበለፀ ስራሕ ክሕዙ ዝበለፀ መርዓ ክምርዓው እምበር መንፈሳዊ ነገሮም እንታይ ይገብሩ ኣለዉ ኣየገድሾምን እንታይ ትገብሩ ኣለኹም ብዛዕባ መንፈሳዊ ደቅኹም ትምህርቲ ሰንበት እንወስዶም ኢና ኩሉ ግዜ ቤተ ክርስቲያን ምሳና እዮም ዝኸዱ ኢሎም ነቲ ዝወሃቦም ዕዮ ነቲ ምስኦም ኣብነት ኮይኖም ከርእይዎም ክመርሕዎም ዝግባእ ነገር ኣየርእይዎም
እቲ ናይ ስጋዊ ነገር ጥራይ ተማሊእ ኢሎም ኣብ ኣቶም ተፈጺሙ ክርእዮም ዝደሊ እዚ ግን ጎይታይ ደቀይ መስግነካ ትምህርቶም ስለ ዘወዳእካዮም ንዓይካ ጾረይ ክሳዕዛ ትምህርቲ ክውድኡ ስራሕ መርዓ ክበጽሑ ስለ ዘብጽሕካ ኣብዚ ስለ ዘረኣኻኒ የመስግነካ ይብሉ ኢሎም ፖፕ ሽኖዳ እሱ ይኮነን እዚ ስጋዊ ምግቢ መንፈሳዊ ምግቢኸ ህይወቶምከ ናብሮኦምከ ምስ ኣምላኽ ዘለዎም እቲ ዝቕጽል ወለዶ ወንጌል ክሰፍሕ ከመይ ኢኹም ክትጓሲዎም ዘለኩም ንዝብል ግን ኣይመልሱን እዮም ጎይታናን መድሓኒት ክርስቶስ ኣብዛ ምድሪ እዚኣ ተመላሊሱ ዘርኣየና ግን ምድሓን ሰባት እዩ መንግስተ ሰማያት ምውራስ እዩ ናይ ዘለዓለም ህይወት መሓዝ እዩ ንሕና ኣብዚ ዘመን እዚ መንፈሳውያን ሰባት እዮም ሰዓብቲ ክርስቶስ እዮም ዝተባሃልና ከመይ ንነብር ኣለና እቲ ጎይታ ዝበለና ነቶም ነቲ ዝተጠመቕናዮን ነቶም ዝተጠመቑ ህፃናት ኣባሊገ ዝኾናዮምን ዘመን ህይወትና ንዓና ነቶም ሓላፍነት ዝተዋሃብናዮም ሰባት ምስ ክርስቶስ ዘይነዓርቆም ተኾይና መባእ ተሃብና ጽጉማት ኣብ ዘለይዎ ኸይድካ እንተሃብካ ዝያዳት ስጋዊ ነገር መንፈሳዊ ነገር ምስ ኣምላኾም ክዕረቑ ንኣምላኾም ክፈልጡ መንፈሳውነቶም ክዕቀቡ ተዘይኮይኑ ስለ ዝተጸገሙ ኣብ ሓደ ግዜ ድራር ጥራይ ስለ ዝሃብካዮም ኣኻሊ ይኮነን ካብኡ ዝሓለፈ ኢሎም ፖፕ ሽኖዳ ሕልፍ ዝበለ ንኣምላኾም ዝፈልጥዎ ንፈጣሪኦም ዝዕረቕሉ ንስሕኦም ዝወስድሉ ቅዱስ ቁርባኖም ዝበጽሕሉ ተዘይኮይኑ ካብታ ጾማ ዘለኹ ውህብተይ እዚኣ ሂበ እዚኣ ገይረ ኢልካ ኣብኡ ደው ዝበሃል መንፈሳዊ አገልግሎት መንፈሳዊ ሰብ ኣየብለናን መንፈሳዊ ሰብ ዘብለና ከምቲ ጎይታ መድሓን ሰባት ብመንፈሳዊ መዳይ ዝጥምቶም ልዕልቲ ስጋዊ ነገር ጥራይ ደው ምባል ዘይኮነሲ ልዕሊ ህያባት ቤተ ክርስቲያን ልዕሊ ስልማታት ልዕሊ ምስፋሕ ልዕሊ መጽሕፍቲ ልዕሊ ኩሉ ሕልፍ ብዝበለ ብዛዕባ ሰባት ምስ ኣምላኾም ተዓሪቆም ኣብ ጥሜቶም ኣብ ሕማሞም ኣብ መከረኦም ኣብ ስእነቶም ኣምላኾም ኣሚኖም ንኣምላኾም ሒዞም ከመይ ኢሎም እታ ዝተዋሃበቶም ብኣሕለፍዋ ዝተባህልዋ ዘመን ንዓ ከመይ ኢሎም ሃዲኦም ናብሮኦም ይመርሑ ንኣምላኾም የመስግኑ ኣብዚ ኣተሓሳስባና እንተዘይዓቢ ኣብ ዝተወሰነ ደረጃ ጥራይ እዚኣ ገይረ ቤተክርስትያን ኣስፊሕና ቤተክርስትያን ዓቢና ንጽጉማት ሓጊዝና እዚኣ ጌርና ኢልና ደው ከይነብል እቲ ዝዓበየ ጻዋዒትና ሰባት ንኣምላኽ ክፈልጡ ሰባት ንመንግስተ ሰማያት ድልዋት ኮይኖም እተን ዝተረፋ ህይወቶም ምስ ኣምላኽ ከመይ ይሓልፉ ንኣምላኽ ከመይ ይፈልጥዎ ምስ ኣምላኽ ከመይ ይዕረቑ ዘሎ ዘመኖም ዘመን ህይወቶም ንኣምላኽ ኣኽቢሮም እታ ዘላቶም ብጸሎት ከመይ ምስኡ ይራኸቡ ብጾምን ጸሎትን ህይወቶም ከመይ ይዕቅቡ ቃል ኣምላኽ ብምንባብ ከመይ ይኸዱ ስለዚ ንሕና ብዛዕባ መዓልታዊ ህይወትና ንግደስ ዶ ትስኢልና ገጽካ ተሓጺብካ ክዳንካ ምቕያር ዲኻ ተሓስብ ወይስ ንኣምላኽ ብጸሎት ተሰንዮ ዝተሓሳስበና ነገር ንመዓልቲ ብጎይታ ብጸሎት ኣንቢብና ጸሊና ዲና ኣእምሮና እንጅምሮ ወይስ ሎማዓንቲ ከይዳ እዚኣ ዝብጻሕ እዚ ኢና ዝገብር ኢልና ኢና ንመዓልትና ንኸፍቶ መንፈሳዊ ሰብ ከምቲ ጎይታ ኩሉ ዝሓሊ ዘለዎ ሓሌቱ ኣብቲ ዝሓልየሎ ኣምላኽ ኣውዲቑ ንመዓልቱ ብጸሎት ብምስትንታን ናቐዲሙ ግዜ ሂቡ ንርእሱ ኮይኑ ንብዙሓት ክጽግው ዝተጸወዐ ሰብ ምዃኑ እንተዘይፈሊጡ እንተጾመ እንተጸለየ ተዘመረ ተተመላለሰ ምዕባይ ከም ዘለኻ ይፈለጠ ኣብ ዝተወሰነ ግዜ ጾማት ክመጽእ ከሎ ጥራይ ኣይኮነን ጾምን ጸሎትን መሃብን
ምብፃሕን ዝግበር ካብኡ ሕልፍ ዝበለ ምድሓን ሰባት ካብዘን ናይ ጿማት መሃብ ጥራይ ዘይኮነስ ዕሽርካ መሃብ ከም ዘሎ ናብኡ ሕልፍ ኢልካ ሕሙማት ምብፃሕ ከም ዘሎ ሕልፍ ኢልካ ንመንፈሳዊ ነገርካ ዘዕቢ ነገር ከም ዘሎ ካብ ዓመት ናብ ዓመት መንፈሳዊ ነገርና ከምቲ ጎይታ ኩሉ ዝሓለልና ንሕና ከዓ ከም ደቁ ኩሉ ንሓሊ ብኩሉ ዘማእዘነ ብስጋውን ብመንፈሳውን ብመሃብን ብመንፈሳዊ ምጽላይን እንልለ ሰባት ክንከውን ኣብዚ ጾምን ጸሎትን ቀዳማይ ቦታ እንህቦ እንጽልዮ እነስተንትኖ ኣብ ስራሕና ኣብ ቤትና ኣብ ቤተ ክርስቲያንና ኣብ ኩሉ ምእታውና ምውፃእና ቀዳምነት ንሰርዖ ምድሓን እግዚአብሔር ኣብዛ ምድሪ እዚኣ ልዕል ኢሉ ሰባት ካብ ዘለዎም ፀቕጢ ካብ ዘለዎም ዓለማዊ ትምኒት ወፂኦም ንኣምላኽ ቀዳምነት ክሰርዕዎ ንኣምላኽ ክኽብርዎ ንኣምላኽ ክፈርሕዎ በዚ መንገዲ ክኸዱ እንድሕር ንኣምላኽ ቀዳምነት ዘይሰሪዖም እንታይ ሳዕቤን ከም ዝበፅሖም ሓጢአት ማዕረ ክንደይ ንሰባት ገደል ከም ዝእቱ ንዘለዓለም ኣብ ገሃነም እሳት ከም ዝድርቢ ተዘይተረዲእና ሎሚ መንፈሳውነትና ብሸለልትነት ክንርኢ ወደየ ልብኻ ሃበኒ ክብል ከሎ ምሳሌ 23 26 እኮ እዚ ክንገብር ስለ ዝደለና ልብኻ ሃበኒ ከምቲ ዝደልዮ ከምቲ ኣነ ክልእከካ ዝደሊ ይብለና ምክንያቱ ሰብ ንኩሉ ዓለም ረቢሑ ነፍሱ እንተጥፈአ እንታይ ትጠቕሞ ወይ ሰብ በጃ ነፍሱ እንታይ መሃበ ይብል ኣብ ማቴዎስ 16:26 ስለዚ መንፈሳዊ ሰብ እዚ ኣቐዲሙ እዚ ቀዳምነት ሂቡ ብዛዕባ መንግስቲ ኣምላኽ ብዛዕባ መድሓን እቲ ኩሉ ዝሓለየሉ ጎይትኡ ልክዕ ዓሰር ጎይትኡ ክስዕብ ሃዋርያ ጳውሎስ እዚ ስለ ዝተረድአ ንዓይ ህይወተይ ክርስቶስ እዩ ሙማት ረብሓ እዩ ከምቲ ሃረርታ ተስፋ ብገለይ ከይሓፍር ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኮይኑስ ብሞት ክርስቶስ ብስጋይ ክኸብር ኢሉ ፊልጵስ 1:21-22 ክብል ከሎ እዚ ክንርዳእ ይግባአና ጳውሎስ መሊሱ ግናኸ ክርስቶስ ኣባይ ዝነብር ዘሎ እምበር ደጊም ኣነ ይኮንኩን ዝነብር ዘለኹ ዝሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ ክብል ከሎ ብገላትያ 2:20 ኣብ መወዳእታ ኩሉ ነገሮም ቀዳምነት ዝሰርዕዎ ክርስቶስ ተዘመሩ ተሰበኹ ተገበሩ ኩሉ ጽቡቆም ንኣምላኽ ቀዳምነት ዝሃቡ ኣካይዳ ስለዚ መዓልትታት ህይወትና መዓልትታት ዘመንና ክንጅምር ክንነብር ከለና ክርስቶስ ኣብ ህይወትና ኣምላኽ ኣብ ናብራና ቀዳምነት ሂብና ንኣምላኽ ከዓ ክብሪ ሂብና ኣብ ጾምና ኣብ ጸሎትና ኣብ ንገብሮ ኩሉ ህይወት ከምቲ ጎይታ ኩሉ ዝሓለየልና ንሕና ከዓ ከም መንፈሳዊ ሰባት ንሰባት ኩሉ ንሓሊ ሚዛን ዘለዎ ብሙሉእ ዓሰር ክርስቶስ እንስዕብ ክንከውን ኢና ተፀዊዕና እሞ እዚ ጾምን ጸሎትን ጾም ድሕነት ጾም በረኸት ክገብረልና እግዚአብሔር ፍቃዱ ይኹን ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ዘላለም